ድምፂ ዓርቢ ሓርነት እዩ። ንቕሓትን ተግባርን ማዕረ ዘጣመረት፣ ተልማስ ሓይሊ ንምፍጣር ጋሕጋሕ ዝወፈረት፣ ዓርቢ ሓርነት ምርኩስ ህዝባውነት፣ ዓርቢ ሓርነት ምርኩስ ህዝባውነት፣ ዓርቢ ሓርነት። ቅኒት መዝሙራ ንውድዓውነት፣ ኣብ ባይታ ዘሎ ህያው ክውንነት፣ መቓልሕ ሓቂ ምዕዶ ኣብርኪ፣ ዓርቢ ሓርነት ናይ ተስፋና ስንቂ፣ ዓርቢ ሓርነት። ሰላም ተኸታተልቲ መደብ ዓርቢ ሓርነት ኣብ ራድዮ ኤረና፣ ድምፅኹም መደብ ዓርቢ ሓርነት ኢና ሒዝናኩም ቀሪብና ዘለና። ኣነ ከም ትፈልጥዎ ወይ ከም ንዕዘቦ ከም ዝቐነና መቸስ፣ ኣርእስቲ ናይ ብርጌድ ንሓመዱ ዘየልዕል ዜና ናይ ደንበ ፍትሒ ክህልውን ኣይክእልን እዩ። ዋላ ደንበ ህግደፍ እውን የልዕልዎ ክኸውን እዮም፣ ብግልፂ ናባና ዳ የምፅዎን እዮም እምበር እሞ፣ ንዑ ከዕልለና ኣብቲ ግንባር፣ ካብቶም ኣብ ግንባራት ዝወዓሉ ኣሕዋት ሓደ ቀሪበልኩም ኣለኹ። ኣነ ጽጋቡ ኣስመላሽ፣ ሓወይ ኢሳያስ ተወልደ ኸኣ ከም ወትሩ ክሕግዘና መብርሂ ክህበልና ብዛዕባ እዚ ኩነታት መጺኡ ኣሎ። እንቋዕ ደሓን መጻኻ ኢሳያስ። የቐንየለይ ዶክተር ጽጋብን ዓርቢ ሓርነትን። እንቋዕ ደሓን ጸናሕካ ዶክተር ጽጋብ። ናብዚ መደብ ዓርቢ ሓርነት ስለ ዝዓደምካኒ ድማ ኣዝየ ብስም ተኸታተልትኻ ከመስግነካ እደሊ፣ ከምኡ ድማ ብስም ዓርቢ ሓርነት። የቐንየለይ። የቐንየለይ። ኣነ እውን እንቋዕ ደሓን መጻኻ ደጊመ ኣነ። እስኪ፣ መቸስ ኣብዚ ቅንያት እዚ ዝቐነኻዮ ባዕልኻ ካብ ዝሓለፈ ሓሙስን ረቡዕን ጀሚርና ዝረኣናዮ ካብ ኣውሮፓ፣ ዋላ ቅድሚኡ ክትከይድ ትኽእል፣ ናብ ጊሰን እንተኸይድና እቲ ዝነበረ ናይ ጊሰን ኩነታት፣ ድሕሪኡ ኣብ ሾደን፣ ካብ ሾደን ዓዲ እንግሊዝ፣ ዓዲ እንግሊዝ እንዳበለ መቸስ ኣብ ኣሜሪካ ከዓ ኣትዩ ኣሎ ማለት እዩ። ኣሜሪካ፣ ካናዳ ከዓ ኣትዩ ኣሎ እሞ ከመይ ጌርና ኢና ናብዚ በፂሕና ኢሳያስ ሓወይ? ሕራይ፣ የቐንየለይ ዶክተር ጽጋብ። ከምቲ ዝበልካዮ እዚ ቃልሲ ናይ ብርጌድ ንሓመዱ ኣብ ጊሰን ዓሚ ዝጀመረ እዩ። ዓሚ ኣብ ጊሰን ወላ እኳ ከምዚ ናይ ለብዘበን ቁፅሪ ኣይኹን እምበር ዓሚ እውን እንተኾነ ሓሸ ቁፅሪ ዝነበሮ እዩ። ተበጊሶም ካብ ሆላንድ ይኹን ካብ በዓል ዴንማርክ ይኹን ካብ በዓል ሽወደን ይኹን ተበጊሶም ንስርዓት ህግደፍ ብስም ፈስቲቫል ዝብልዎ ንሳቶም ፈስቲቫል ፅልኢ፣ መንደላይ፣ ኩራዕ እንዳበሉ ፅልኢ ዝነዝሕሉ ኣዳራሻት ኣብ ውሽጢ ሃገር ከይኣኽሎም ኣብ ደገ፣ ሎሚ ኣብ ውሽጢ ሃገር እውን ኣይገብርዎን እዮም እቲ ፈስቲቫላት፣ ምክንያቱ ኣታዊ ስለ ዘይብሎም። ኣብ ደገ ግን ከምኡ ዓይነት ፅልኢ እንዳነዛሕካ ብኸፈር ገንዘብ ኣኪብካ ናብ ኤርትራ ምኻድ፣ ኣብ ኤርትራ ከድካ ከዓኒ ኣብ ኩናት ምውዓልን መናእሰያት ኤርትራ ኣብ ዓዘቕትን ሓውን ከተእትዎም ምግባር እዩ እቲ ዕላማ ናቶም። እዚ ኩሉ ክገብር እንከሎ ስርዓት ኢሳያስ ዝገብሮ ኩሉ ይፈልጥ እዩ። እቶም ደገፍቱን ሰዓብቱን ግን ነዚ ብኸመይ መልክዕ እዮም ዝርእይዎ ብጣዕሚ እዩ ካብቲ ዘሕዝነካ። ኣሕዋቶምን መናእሰያቶምን ኣብ ዘይምልከቶም ናይ ጎደቦ ኩናት ትግራይ ክኣትዉን ክጠፍኡን እሞ ምስ ናቶም ኣሕዋቶም ህዝቢ ከህልቕዎምን ከባእስዎምን ከለዉ ክትርኢ እንከለኻ ነዚ ዓገብ ክብሉ ዘይኽእሉ ደገፍቲ እቲ ስርዓት ኣብ ጎኖም ኮይኖም ፅልኢ ኣብ ሃገራት ኤሮጳ ክነዝሑ ምስ መፁ እዚ መንእሰይ እዚ ነዲሩ ብቁጥዐ ተላዒሉ ኣብ ሃገረይ ምንባር ከሪእካኒ ከተብቅዕስ ኣብዚ መፂኻ ድማ ፅልኢ እንዳነዛሕካ ኣሽካዕላል ክትፃወት ኣይፈቅድን ኢሉ ሓሪኑ ዝተላዕለ መንእሰይ ምስ ምዃኑ ኣብ ጊሰን ከምኡ ርኢና። ዓሚ ተመሳሳሊ ሎሚ ብዝተዓፃፀፈ ቁፅሪ መፂኡ ከመይ ዓይነት ስርሒት ኣብ ጊሰን ከም ዝሰርሐን ቀፂሉ ኣብ ለንደን እንታይ ከም ዝገበረን ከምቲ ዝረኣኻዮ እውን ኣብ ሽወደን ናቶም ድፋዕ እያ ሽወደን ወፍሪ ዳዊት ይስሓቅ ዝብል ብምልዕዓል ከም ዝፍለጥ ናይ ለንደን ወፍሪ ኣዴታት እየን ኢለንኦ ዕዉት ዝኾነ ስርሒት ነይሩ። ሓደ ካብ ሓደ ዘይበላለፅ ካብ ጊሰን ጀሚርካ ናብ ለንደን ካብ ለንደን ናብ ሽወደን ዘርኣይዎ መኸተ እዚ ኢልካ ክትገልፆ ዘይከኣል ዓቢ ዓወት ሰፍ ዘይብል ከዓ ንስርዓት ህግደፍ ክሳራ ፋይናንሻሊ ሞራሊ እዮም ሃስዮሞ። ነዚ ኣብ ካልእ ክፍለ ዓለማት ዝርከብ ኣውሮጳ ጥራይ ዘይኮነ ኣብ በዓል ኤሽያ፣ ኣውስትራልያ፣ ኣብ ኖርዝ ኣሜሪካ ዘሎ ህዝብና፣ ህዝቢ እቲ ደላይ ፍትሒ እውን በቃ ብሓንሳብ ክለዓል ከም ዘለዎ ዝገበሩ ስለ ዝኾኑ፣ ነዚኣቶም ኣባላት ብርጌድ ንሓመዱ ንመስረትቱ ይኹኑ ነቶም ሰዓብቲ ኩላቶም ካብዚ ነድሪ እዚ ዝተላዕለ ምስ ምዃኑ ከነመስግኖም ጥራሕ እየ ዝደሊ። የቐንየለይ። የቐንየለይ እሱ። እወ፣ ከምዛ ዝበልካያ ካብ ኣውሮፓ እያ ጀሚራ። ሸወደን ሓደ እንታይ ተዋዛያይ ድዩ ተፃራፋይ ድዩ ምፅኡ ፃረፍ ምስ ጀመረ ተወሊዑ ማለት እዩ። ኣብ ሆላንድ እታ ቀዳመይቲ ዝፈሸለት ሆላንድ እያ ነይራ ከም ዝዝክሮ። ሆላንድ ሙሉእ ብሙሉእ ዓፅዮሞ። ኣብ ጊሰን ግን እቲ ሜየር ናይቲ ከተማ እውን ተሓባቢርዎም መስለኒ ገይሮም፣ ግን ስቲል እቲ ብርጌድ ንሓመዱ ሓይሉ ኣውሮፓ፣ ኖርዌይ፣ ዴንማርክ፣ ኮታስ ኣብ ኣውሮፓ ሲ ዳርጋ ሰፊሑ ኣስፋሕፊሑ ነይሩ ማለት እዩ። ዓሚ ለዘበን ከም ዝበልካዮ ደጊሞም ከዓ መፂኦም ናይ ዓሚ ከይንጣሽማ ከይብሎም ዋላ እተን እንግድኦም ዘለዋ ሃገራት እውን ከይዘገቦ ድየን ፀኒሐን፣ ረሲዐንኦ ድየን ፀኒሐን፣ ኣይደግሙን እዮም ድዮም ኢለን ጀሚረን ማለት እዩ። ኣብዚ በፂሕና። ሕጂ መቸስ ካብቲ ንስኻ ዝተሳተፍካሉ ኩላትና ብማዕዶ ኮይንና ብዙሕ ዳሽም ዝተባሃልናሉ ከዓ ኣብ ሲያትል ናይ ኣሜሪካን ካናዳን ንመጀመርታ ግዜ ሓይሊ መንእሰይ፣ ሓይሊ ኣቦታት፣ ሓይሊ ኣዴታት ወፅዩ፣ ገንፊሉ ወፅዩ ማለት እዩ። ቅድሚ ሕጂ ዳውን ዳውን ኣብ ኒውዮርክ ዶ ክኸውን ቁሩብ ኣሰራጢ ኣብ ተባሂሎም ነይሮም፣ በዓል መንኪ፣ በዓል ኢሳያስ ኩሎም። ኣብ ሕጂ ግን ነቲ ዳስ ሓውያ ምግባር ነቲ ዳሶም ዓብዪ ነገር ኣስተዋፅኦ ተገይሩ እሞ፣ ከመይ ነይሩ? ንስኻ ቀሪብካ ርኢኻዮም ካቶም መንእሰያት ተወፂዖም ዝወፁ፣ ተወፂዖም ኣብ ዓዶም ነይሮም፣ ኣገልግሎት ተባሂሎም ከርቲቶም፣ ሳራ ብናቱ መሓውራት እንዳተሸጡ፣ ኣብ ሲናይ ባዕሉ ኩሊቶም እንዳሸጡ፣ ናይ ህግደፍ ስምብራሲ ኣብ ኩሉ ዘለዎ ስቃይ ኣሕሊፎም ኣውሮፓ ምስ ኣተዉ ከዓ ከምዚ ምስ ኣጋጠመ፣ ሕጂ ርኢኻዮም እቶም መንእሰያት ብኣካል ከመይ ነይሩ? እስኪ ውዕሎ ቁሩብ ብኡ ክንጅምር። ሕራይ ዶክተር የቐንየለይ። ናይ ሲያትል ጉዕዞ ካብ ሓሙስ ድሕሪ ሳሕ ኢና ተበጊስና ኣብዛሕትና፣ ምክንያቱ ኣብኡ ዓርቢ ክንድሉ ስለ ዘለና ማለት እዩ። ሶ ኣነ ንባዕለይ ካብዚ ሃሪስበርግ ፐንስልቬንያ ምስ ብፃይ ዶክተር ዮናታን እየ ተበጊሰ። ንሱ ዶክተር ዮናታን ንባዕሉ ጆርናሊስት እዩ። ኣብኡ ነቲ ሰነዳት ክሕዝ እዩ ምሳይ ተበጊሱ። ካብዚ ኣብ ዋሽንግተን ምስ በፃሕና እውን ካልኦት ሰባት ኣጋጣሚ ናይ ህግደፍ እዮም ዝኾኑ ኢልና ዝጠርጠርናዮም መናእሰያት እውን ምሳና ናይ DMV ተተሓሒዝና ብሓንቲ ፕሌን ኢና ናብ ሲያትል ገስጊስና። ሕጂ ናብኡ ክንከይድ ከለና ዝተፈራረቀ ስምዒታት እዩ ነይሩና ማለት እዩ። ምክንያቱ ኣብ ኣውሮፓ ከምቲ ዝበልካዮ ሓያል ዝኾነ መኸተታት ከካይዱ ንሪኦም ኣለና ብማዕዶ። ኣብዚ ኮይንና ከዓ ደገፋትና ኩላህና ነርና ማለት እዩ። ኣብ ኮመንት ብምሃብ ድዩ፣ ብምትብባዕ ድዩ፣ ገንዘብ ብምውፃእ ድዩ፣ እዛ ተወሊዓ ዘላ ቁልዒ ግዜኣ ንኸይትጠፍእ ኣብ ኤሮጳ፣ ኣብ ሽወደን ብፍላይ፣ ናይ ሽወደን ኢና ንፅበ ነርና እምበር ኣብ ሲያትል ከድናስ ከምዚ ዓይነት ስራሓት ክስራሕ እዩ ዝብል ኣተሓሳስባ ኣነ ንባዕለይ ኣይነበረንን፣ ድኣ ካልኦት እምበር። ግን በቃ ክግበር ኣለዎ፣ ክፍተን ኣለዎ። ኣውሮፓ ዓሚ ከም ዝበልካዮ ኣብ ሆላንድ ይኹን ኣብ ጊሰን ፈቲኖም ጠጠው ዘበልዎ ኣብ ሓንሳእ ክኸውን ኣይክእልን እዩ፣ ግን ኣብ ሓንሳእ ትፍትን፣ ኣብ ካልኣይ ከዓ ሙሉእ ንሙሉእ ሻትዳውን ክትገብሮ ትኽእል ኢኻ ካብ ዝብል ኣተሓሳስባ ኣነ ንባዕለይ ኣብኡ ክህሉ ኣለኒ ካብ ዝብል ኣተሓሳስባን ሕራነን እየ ንባዕለይ እውን ተስየ ማለት እዩ። ሓደ ነይሩኒ እዩ ሕርቃን ኣብ ጊሰን ዘይከድኩ፣ ምክንያቱ ጊሰን ንክኸይድ እውን ወረቐት ትኬተይ ቆሪፀ ነይረ ቅድሚ 3 ሰሙን። ግን ዳሕራይ ከምቲ ቀዲምካ ዝገለፅካዮ እቲ ሜየር ናይ ጊሰን ጠጠው ኣቢልዎ ስለ ዝነበረ፣ ሽዕኡ ብድሕሪኡ ኣነ እውን እምበኣር ጠጠው ካብ በለስ ኢለ ካንስል ገይረዮ ማለት እዩ። ኢንሹራንስ ኣትየሉ ስለ ዝነበርኩ ትኬተይ ማለት እዩ። ሕጂ እዚኣ ሕርቃን ፀኒሓትኒ፣ ምስ ኣብ ሲያትል ከምዚ ክግበር እዩ ምስ ተባህለ እሞ ጎስጓሳት ምስ ተጀመረ ቀልጢፍና ኢና ጆይን ጌርናዮ ማለት እዩ። ነቲ ጎስጓሳት ምስቲ ብርጌድ ንሓመዱ ከምቲ ትፈልጦ ንስኻ እውን ዘለኻዮ ስለ ዝኾነ፣ ቁፅሪ ከምዚ ዓይነት ኣብ ሓደ ወትስኣፕ ከምዚ ዓይነት ቁፅሪ ርኢና ኣይንፈልጥን ኢና። ሕጂ እዚ ንባዕሉ ጥራሕ እቲ ናይ ወትስኣፕ ቁፅሪ ክትሪኦ ከለኻ እንታይ ዓይነት ንኩሉ ክጥርንፍ ዝኽእል ብርጌድ ንሓመዱ ዝበሃል ቃልሲ ተወሊዱ ኣብ ኣሜሪካ ከዓ ይኣቱ ምስ ምህላው እምበኣር ኣብዚ ቀዳማይን ፈላማይን ብርጌድ ንሓመዱ ናይ ሲያትል ተሳታፋይ ምኳን ኣገዳስነት ኣለዎ ካብ ዝብል ኣብ ድሕሪት ኮንካ ጥራሕ ክትዛረብ ዘይኮነ ኣብነት ኮንካ ተግባር ብተግባር በቃ ክትገብር ከም ዘለካ ካብ ዝብል ሕራነ ተበጊሰ ኣነ ንባዕለይ ከይናው ሕጂ ኣብኡ ምስ ከድኩ ዝረኣኽዎ ካብቲ ዝነበረኒ ስእላዊ ኣብ ኣውሮጳ ዝገብርዎ ዝነበሩ ብኣካል ኣብኡ ምስ ከድኩ ንዓኣቶም ዝመስሉ መናእሰያት ኣወዳትን ኣዋላድን ምስ ረኣኹ ከሎ ገና እቲ ዓርቢ ናይ ብሓቂ ተገሪመ። ዝነበረ ናይ ኤሪትሪያን ኮሚኒቲ ናይ ሲያትል ኣዳራሽ ቅፅፅ ኢሎሞ ክምጉቱን ክንድሩን ክትርኢ ከለካ ዝስምዓካ ደስታ ወሰን የብሉ። ንዓይ ንባዕለይ እውን ዝያዳ ኣተባቢዖምኒ ማለት እዩ። ሕጂ እቲ ብኡ ዝረኣኽዎ ኣነ እንታይ እዩ ውፅዓት ምኳኖም ኣብ ኤርትራ ዝረኸብዎ ጭንቅን መከራን በብሓደ ወፂኦም ክዛረቡ ክትሪኦም እንከለካ እሞ ከዓኒ ንሕና ደቅኹም ክንሓልፍ ኢና፣ ንስኻትኩም ብድሕረና ኩኑ፣ ንሕና ንህይወትና ዝመነና ኢና፣ ንህዝቢ ኤርትራ ሓራ ንኸነውፅኦ ዝመነና ኢና። ኣብዚ ፅቡቅ ምንባር ንዓና ትርጉም የብሉን፣ ዓድና ክንኣቱ ኢና ንደሊ፣ እዚ ህዝቢ እዚ ዓዱ ክኣቱ ኣለዎ ካብ ዝብል ሕራነ ኣብዚ ኣብ ኣውሮጳ ከይኣክሎም ኣብ ኣሜሪካ ከዓ ሕጂ መፂኦም ከምዚ ንክገብሩ ክንፈቅደሎም የብልናን። ኣጆኹም ደግፉና፣ ኣነ ኣይከትትን እየ፣ ኣነ ክፈርሕ ዝብል ሰብ እንተልዩ ኣብዚኣ ከሎ ይንገረና፣ ካብ ሕጂ ይትረፍ ኣይኽእል ምሳና። ንሕና ግን ወላ ሓሙሽተ ሰብ ንኹን ወላ ኣነ እውን ንበይነ ይኹን እንዳበሉ ክንከይድ ኢና ኢሎም ክሕርኑን ናይ ቃልሲ መንፈስ ከሪኡካ እንከለዉ ናይ ብሓቂ ኢኻ ትግረመሎምን ንስኻ ትብዓት ትውስኽ ምስኣቶም ኮንካ ነቲ ዝገብርዎ ደገፍ ክትኮኖምን ኢኻ ጥራሕ ትደሊ ማለት እዩ። ስለዚ እዞም መናእሰያት እዚኣቶም ዝረኣዩና እንድሕር ደኣ ነይሩ ኮይኑ ተመሳሳሊ ናይ ኣውሮጳ ዝተገብረ፣ ኢንፋክት ካብ ኣውሮጳ እውን ዝመፁ እዮም እቶም መናእሰያት፣ ኣብ ቀረባ እዋናት ዝመፁ ኣለዉ መሊኦም፣ ንሳቶም እዮም በቃ እዚ ብቅድሚት ወፂና ንሕና ክንመርሖ ኢና፣ ኣቦታትና ተጋደልቲ ሓርነት ኣለኹም ኣብዚ፣ ኣቦታትና ተጋደልቲ ህዝባዊ ግንባር ኣለኹም ኣብዚ ኢሎም ንስኻትኩም ብድሕረና ንሕና ከዓ ክንኮይና ገለገለ ካብቶም ዝነበሩ ሰባት ንኣብነት ከም በዓል ገዳይም ተጋደልቲ ናይ ሓርነት ከም በዓል ኣቦና ዓሸራ ዝተባህለ፣ ከም በዓል መሓረና፣ ከም በዓል ኣፎምያ፣ ወይዘሮ ኣፎምያ፣ ከም በዓል ወይዘሮ ዝማም፣ እዚአን ዓበይቲ ተቃለስቲ ዝነበርሉ፣ ከም በዓል ገነት ብርሃነ እውን ዝነበረኦ ናይ ሲያትል ማለት እዩ። ብጣዕሚ በዓል ገነት እውን ብጣዕሚ ሰፍ ዝበለ ስራሕ እየን ሰሪሐን ኣዴታት ናይ ሲያትል። ዳሕራይ ከነመስግነን ኢና መወዳእታ። እዚ ዓይነት ንስኻትኩም እዚ ቃልሲ ኣበጊስኩሞ ኢኹም፣ ንሕና ከዓ ነዚ ቃልሲ ክንውድኦ ኢና። እዚ ብርጌድ ንሓመዱ ስቕ ኢሉ ዝበቆለ ኣይኮነን፣ እንታይ ደኣ መተካእታ ናታትኩም እዩ። ስለዚ እዚ ስርዓት እዚ ከዓ ሓንሳብን ንሓዋሩን ንምእላይ ተቐሪብና ኣለና ክብሉካ እንከሎ ብቲ ዓርቢ ምሸት ዝነበረ ናይ ብሓቂ ነቶም ኣቦታት ተቃለስቲ ነተን ኣዴታት ተቃለስቲ ፍናን ዝሃበን ንኩልና ንዓና ከይተረፈ ንዞም ማእከላይ ዕድመ ዘለናን ማእከላይ ዕድመ ዝሓለፍናን ዘበራበረን ምሸት እዩ ነይሩ። ኣብቲ ምሸት እቲ ከም ትዝክሮ ምናልባት እቲ ናይ ሲያትል ወፍሪ ላምፔዱዛ እዩ ተባሂሉ። ክንብሎ ከለና ኣብቲ ግሩፕ ኦፍኮርስ ዶክተር ፅጋቡ እውን ባዕልካ ስለ ዘለካ ኣብታ እዋን እቲኣ እዚ ወፍሪ ላምፔዱዛ እንተበልናዮ እንታይ ይመስለኩም ኣብ ዝበልኩሉ እዋን ወላ ሓደ ተቃውሞ ዝሃበ ሰብ ኣይነበረን። ካልኦት ተቃለስቲ ኣለውና ኦፍኮርስ፣ ግን ኣብ ሲያትል ኣብቲ 2013 እዞም መናእሰያትና ክሃልክዎ ከለዉ ዓቢ ዝኾነ ጥርናፈ ዝገበርሉ ንመጀመርያ እዋን ምስ ምንባሩ ንዓኣቶም ትውክል እያ ካብ ዝብል ኣተሓሳስባ እያ ነይራ እታ ወፍሪ ላምፔዱዛ ክትበሃል ኣለዋ ዝተባህለ። ኩሉ ሰብ ከዓ ደጊፍዋ ማለት እዩ። ስለዚ ኣብታ ምሸት እቲኣ እዞም ናይ በራዩ ህግደፍ ኣብቲ ኣዳራሾም ኮይኖም ኣበይ ደኣ ኣለኹም ዘይትመፁ ደኣ፣ ኣበይ ኣሎ ካፕቴን ኤርትራ፣ ኣበይ ኣሎ ገለ እንዳበሉ እንታይ ሽሙ ክገብሩ ከለዉ ከነሃህሩና ክፍትኑ ከለዉ ንሕና ግን ናይቲ ዓርቢ ምሸት ምስቶም መናእሰያትና ኮይንና ነቶም ኣብ ላምፔዱሳ ዝጠፍኡ ልዕሊ 360 ኣሕዋትናን ኣሓትናን ነታ ኣብ ባሕሪ ዝተገላገለት ሓፍትና ነታ ኣርባዕተ ደቃ ሒዛ ዝሓለፈት ሓፍትና ንኩሎም ሓንሳብ እናሓዋሩ ነዴታትናን ነቦታትናን ነቶም ስድሮኦም ደበስ ይኹኖም ኢልና ነታ ምሸት እቲኣ ወፊናያ። ኣብኣ ኣምሲና ናይ ዝኽሪ ሽምዓ ወሊዕናሎም። ንዓኣቶም ዝምልከት ሓደ ሓደ ቃላት ብወለዲ ተዛሪብና። በዚ ኢና ነታ ዓርቢ ምሸት ኣምሲናያ ክብለካ ደሊ። ምናልባት ድሓን ዝቕፅል ሕቶኻ ክስዕቦ ክእል እየ። ናይ ብሓቂ እቲ ሽም ሃብ ዋላ ገለ እቲ ሕብረት ሲ ኣነስ ካብቶም መጀመርታ ክጅመር ከሎ ናይ ኖርዝ ኣሜሪካ ናይ ሰሜን ኣሜሪካ ሲ ይኣቱ ኩሉ ዘዝኣተወ ጥራሕ ሓሳባት የምፅእ እምበር ዝቃወመካ ደየለ ክትርኢ ከለካ በቃ እቲ ኩነታት ሲ ካብ መጀመርትኡ ባህ ዘብለካ ማለት እዩ። ግን ምስዚ ኩሉ ኣፍልጦ ኣለካ ኢልካ ዋላ ንስኹም እውን ከም ዝገለፅኩሞ ኣብ ኣካል ኣብኡ ኮንኩም እታ ናይ 0 ሰዓት እንታይ ከም ትግበር ሲ ብሚስጥር ተታሒዛ ምፅናሓ ክትጅመር ከላ ሓቂ ዘረባ ኣነ ብናይ ላምፓዱዛ ምስ ጀመርኩም ብጣዕሚ ፅቡቅ መዘከርታ ሽምዓ ምውላዕ ግን እኹል ድዩ እዚ ገለ ዝብል ኣብ ልብኻ ይሓድር ኣለካ ምሽ? እዚ ኩሉ እንተኣሽሙ ቢልካሲ ናህሪ ኣብ ኣውሮፓ እንዳረኣኻስ ገለ ትብል ብነብስኻ እንተኣሽሙ ተብል ማለት እዩ። ኣብኡ ብዘይምህላውካ ከም ሰብ ይስምዓካ። ግን ንፅባሒቱ ዝተገብረ እቲ ኣሰራርሓ ኣብ ኣውሮፓ ዝተረኣየን ኣብዚ ዝተረኣየን ኣብ ካናዳን ሕጂ ንኣብነት ናይ ኣውስትራልያ ናይ ካናዳን ናይ ኣሜሪካን ሲ almost at the same time ይግበር ነይሩ። እቲ ዝግበሩ ዝተገብረ ስራሕ ከዓ almost ሓደ ዓይነት ምዃኑ እቲ ድሌት ንሰላም ዳ ይኹን እምበር እቲ ስርዓት ግን ክስምዖ ኣለዎ። ኢኮኖሚካሊ መሓውር ሓንቲ ካብቲ ክፍርስ ኣለዎ ኢልና ኩሉ ግዜ ንፍክረላ እቲ ናይ ኢኮኖሚያዊ መሓውር ናይቲ ስርዓት ፋይናንሳዊ መሓውሩ ክፈርስ ኣለዎ። ንሱ እዩ ሒዝዎ ዘሎ ኣብ ኣውሮፓን ኣብ ኣሜሪካን ዘለና ኢና ኸ ንጠጥዖ ዘለና እሞ ዝብል ካብተን መሓውር ክፈርስ ኣለዋ ዝብለን ሓንቲ እየን ነይረን። ሕጂ ብጣዕሚ ዘሐጉስ ስራሕ እዩ ተሰሪሑ። እቲ ሃንደበትነት እቲ ንግሆ ተሲእኻ ብፊስካ ተሲእኻ ስራሓት ምስራሕ ንህግደፍ ሲ ዓብዪ ስምብራ ዝገደፈሉ ስራሕ እዩ እሞ ናይ ብሓቂ ክንሕበን ከም ኤርትራውያን ኣሐቢንኩምና ኢኹም ኩላትኩም። እቶም መንእሰያት ከዓ ክኸዱ ከለዉ ጀሚሮም ኣጆኻ ኣነ ንገብሮ ስራሕ ኣለና ጥራሕ እንዳበሉ እዮም ዝኸዱ ነይሮም። ኣጆኹም ኣለኹም ኣለና ኣይመትናን እንዳበሉ እዮም ከይኸዱ ነይሮም እሞ ናይ ብሓቂ ባህ ዘብል ስራሕኩም ተሰሪሑ። ማዕሪኡ ካብቲ ናይ ቶሮንቶ ከዓ ከም ዝረኣኻዮ ማለት እዩ። ናይ ቶሮንቶ ከዓ ከምታ ናይ ጊሰን ናይ ዓሚ ዝነበረት ወይ ናይ ለዘበን ናይ ጊሰን ተደጊማ ማለት እዩ። እቲ ሜየር ናይ ከተማ ነቲ ፓርክ ከልኪሉ ኣብ እቲ ሸራተን ሆቴል ግን ጠጠው ከብሎ ኣይተኻእለን። ኣብኡ ከዓ ከም ተረኣዩ ማለት እዩ። ሕጂ ማዕበል ናይ ኤርትራዊ ማዕበል ኣብ ዝተፈላለየ እዋን ተበጊሱ ካብቲ ንሕና ኣብዚ ናትና ግዜ ከማን ዝተሳተፍናሉ ናይ 2011 ነይሩ፣ 12 እቲ ምስ ናይ ዓረብ ስፕሪንግ ዝተለዓለ ማለት እዩ። ምስኡ ከተረኣዮ ከለኻ እዚ ሕጂ ድሓር ከዓ እቲ the highest point በፂሕዎ ዝነበረ ናይ ኣብ ጀኔቫ ዝኸደ 2016 15,000 ደላይ ፍትሒ ንከተማ ጀኔቫ ዘዕለቕለቐላ ግዜ ነይራ እሞ ምስኡ ተወዳድሮ ከለኻ እስኪ ኢሱ ከመይ ትሪኦ ሕጂ እዚ ሕጂ ዘሎን ሽዑ ዝነበረን? By the way 2011 ዋላ ብሙዚቀኛታቶምን ሃሪሞምሎም ዝተኣስሩ መንእሰያት ነይሮም ካብ ስዊዝ ዝመፁ ናብ ጊሰን ኣብ ስዊዝ ማለት እዩ። ንሳ ከይዘከርኳ ከይሓልፍ ኢለ እሞ እስኪ ኣወዳድረለይ ምስቲ ዝሓለፈ ማዕበላት። ሕራይ፣ ደጊመ የመስግነካ። ምናልባት ብዙሕ ማዕበላት ይሓሊፉ ከም ክትብሎ ዝፀናሕካ፣ ካብዚ ኩሉ ማዕበላት ናይ 2016 እቲ ዝሓየለ ማዕበል እውን ነይሩ። ብዙሕ ብኣሽሓት ዝቁፀር ህዝቢ ናብ ስዊዝ ዝወፈረሉ እዩ ነይሩ። ሽዑ ዓቢ ተስፋ እዩ ነይሩ። ግን ምስዚ ናይ ሕጂ ክተወዳድሮ እንከለኻ ኣብቲ ሽዑ እዋን of course ወላ ደኣ እቲ ህዝቢ ኩሉ እቲ መናእሰይ ተላዒሉ ናብኡ የብል እምበር ኩሉ ነናቱ ጥሙሕ ሒዙ ዝኸደ እዩ ነይሩ ማለት እዩ። ፐርሰናል ኢጎ ዘለዎ፣ ኣነ ብናተይ ውድብ ከምዚ ክኸውን ኣለዎ፣ ብናተይ ከምዚ ክኸውን ኣለዎ፣ ኣነ ዝመራሕኩ ውድብ ክዕወት ኣለዎ፣ ናተይ ምንቅስቃስ ክዕወት ኣለዎ ዝብል ዝተፈላለየ ርእይቶ ዘለዎ ሰብ ዝተረኽበሉ እዩ ነይሩ። ኣብዚ ሕጂ እዋን ምስዚ ናይ ብርጌድ ንሓመዱ ከተወዳድሮ እንከለኻ እዚ ብርጌድ ንሓመዱ ብቐጥታ ፅልዋ ዘለዎ ኣብ ካብ 98 ወላ ንጀምሮ ድሓን ኣብ 98 ኩናት ናይ ወያነ ዝሰየምዎ ክሳብ 2000 ዝኸደ ክንደይ መናእሰያት፣ ባዕሉ እቲ ስርዓት ኣብ ዝወልዖ ኩናት ንህዝቢ ኤርትራ፣ ንህዝቢ መንእሰይ ኤርትራ ኣጥፊእዎ እዩ። እዚ ስርዓት እዚ ከዓ ኩሉ ሳዕ ኩናት ክፍሕትር እዩ ዘለዎ ንክነብር። ንሕና ኣይተረዳእናን ኣብቲ ግዜ እቲ። ምስ ሓለፈ እቲ ኩናት ካብ 2000 ንኔው እዩ ተረዲእና እቲ ዝነበረ ኩነታት፣ እቲ ዝነበረ ሃዋሁ። እዚ ሕሊፍና 20 ዓመታት ኣይ ኩናት ኣይ ሰላም ተባሂሉ ብኢትዮጵያ ወገን ክትሪኦ ከለካ፣ ብፍላይ ብተጋሩ ክትሪኦ ከለካ ሃገሮም ኣልሚዖም። ኣብ ኤርትራ ግን the same thing እንዳሓለፍና ከለና ምስ ህዝቢ ትግራይን ኢትዮጵያን ወላ ሓንቲ ብኢኮኖሚ ንታሕቲ ነንቆልቁለሉ ዝነበርና እዋን፣ GDP ናህና ኩሉ ሻዕ ንታሕቲ እምበር ንላዕሊ ኢሉ ዘይፈልጥ፣ ህንፃ ድኻ ትርኢ፣ ልምዓት ድኻ ትርኢ፣ ብምስምስ ናይ ኣይ ሰላም ኣይ ኩናት፣ ኣብ ኩናት ኢና ዘለና። ንህዝቢ ኤርትራ ሓያል መጥቃዕቲ ካብ ሃገሩ ንክወፅእን ንጥሜት ዳሪግዎ እዚ ስርዓት እዚ፣ እዚ ዘይበሃል ሰፍ ዘይብል ከሳራን ሰፍ ዘይብል ኩሉ ዓይነት ማህሰይትን እዩ ነቲ መንእሰይ ኣውሪዱሉ። ክመሃር ኣይከኣለን፣ ክሰርሕ ኣይከኣለን፣ ኣብ ዓዱ ክንቀሳቐስ ከማን ኣይከኣለን። ኣብ ዓዱ መንቀሳቐስ እንዳተባሃለ ከም ዝረኣናዮ ድማ ኣብ 2018 ሰላም ተባሂሉ፣ ርኢኻዮም ኢኻ። ከምዚ ሕጂ በዓል ካሕሳይ በርሄ ኣብ ምስ ሓውና ሰለሙን ሃበኒ ወዲ ባይረ ኮይኖም ናይ ፍቅሪ መዝሙር ክዝምሩ እንከለዉ ያ ርኢናዮ፣ ደስ ኢልና ከብቅዕ ከምዚ ሕጂ ተኾሊፍና ዝበሎ ንሱ ባህጊ ህዝቢ ኤርትራ፣ ባህጊ ኤርትራ፣ ባህጊ ናይ እቲ ሰላም ዝደሊ ህዝቢ ኢትዮጵያን ትግራይ ከዓ ኮሊፍዎ፣ ሽዑ ኮሊፍዎ ንሱ ማለት እዩ። ንምንታይ ከምዚ ይኸውን ኢሉ ኣይተፀበዮን ነይሩ። ህዝቢ ንህዝቢ ኣባኢሰዮ እየ ኢሉ እዩ ሓሲቡ ነይሩ ንሱ። ህዝብታት ግን ኣይበኣሱን እዮም። ስርዓታት እዮም ደኣ ዝበኣሱ እምበር ህዝቢ ይበኣስን እዩ። ስርዓት ከዓ ክሓልፍ እዩ። ህዝቢ ከዓ ነባሪ እዩ። ሕጂ እዚ ፅልኢ እንዳሳወረ እዩ ክኸይድ ፀኒሑ ስርዓት እዚ። ነዚ ሓሊፍና ኩናት ፋሕቲሩ መንእሰይና ኣብ ዘይግብኦ ኩናት ኣእትዩ ዝጠፍእ ጠፊኡ ዘይተነግረ ስጋብ ሕጂ እናሃለ ኣዴታት ከብደን ሓቒፈን ወላ ሓንቲ ናይ ደቀን መስዋእቲ ኣይፈልጣን እየን። ወተሃደራት ዝኣተዉ እየን ክሓታ ዝውዕላ ዘለዋ፣ ዝኣተዉ ከዓ ካብአን ክሃድሙ። እዚ ኩሉ ካብዚ ዘምለጠ ከዓ እንዳረኣኻ፣ እንዳረሸንካ፣ እንዳሃረምካ፣ እንዳጋፋዕካ፣ ኣብ ሲና ይኹን ኣብ ገለ ኩሊቱ እንዳሸጥካ ኣብ ማእከል ኣስመራ ክሳዕ ሕጂ፣ ክሳዕ እዚ ሕጂ ቀረባ እዋን ኣብ ማእከል ኣስመራ ይቕበሉ ኣለዉ ሰልዲ ንሊብያን ዝኣትዉ ሰባት። እዚ መንእሰይ እዚ እግሩ እግሩ ከዓ ሕጂ ናብ ኣውሮጳ ኣትዩ ፈስቲቫል እንዳበለ ናይ ፅልኢ ፈስቲቫል ከሎ እዚ ፈስቲቫል ኣይኮነን። እዚ ስርዓት እዚ ኣብ ልዕለና ሃስያ ፈፂሙ እዩ። እዚ ስርዓት እዚ ክቕፅል የብሉን ኢሎም ዝሓረኑ ዝተወድኦም መናእሰያት፣ ቁጡዓት መናእሰያት ከነጥፍኦ ኣለና ስርዓት ኢሎም ተበገሱ። ሓንቲ ዕላማ እያ ዘላቶም ንሶም፣ ኣብ ሃገርና ዘሎ ስርዓት ከጥፍእዎ። ናይ ውድብ ፀገም የብሎም፣ ናይ ዝኾነ ይኹን ነገር ካልእ ናይ ክንመርሕ ኢና ንሕና ዝብል ፀገም የብሎም። እንታይ ደኣ ነዚ ስርዓት እዚ ክንኣልዮ ኣለና፣ መናእሰያት ሓይሊ ኣለና፣ ወዶም ጓሎም ነዚ ስርዓት እዚ ክንኣልዮ ኣለና ኢሎም ካብ ምብጋስ ንዓኣቶም ጥራሕ ዘይኮነ በቲ ዝገበርዎ ቅያን ጅግንነትን ህይወቶም ሰዊኦም ክትሓስቦ ዘለካ ወረቐት ዘይብሎም ሰባት መዓት እዮም ዘለዉ ኣብ ኤውሮጳ መናእሰያትና። ግን ኣነ ከምዚ የብለይን ኣነ ከምዚ የብለይን ከይበሉ እቲ ጠንቂ እንታይ ምዃኑ ስለ ዝፈለጥዎ ጠንቂ ክትኣሊ ስለ ዝግባኣካ ነዚኦም ሰራዊት ፍትሒ እየ ዝብሎም ኣነ ብርጌድ ንሓመዱ ከምዚ ኢሎም ብውሑዳት ሰባት ተበጋጊሱ ከምዚ ዓይነት ሓይሊ ዝሓዘ ሓንቲ ዕላማ ዘለዎ። እቲ ናይ ቅድሚ ሕጂ ተላዒሉ ነይሩ እዩ። ናይ ጀነቫ ኣልዒልና ኣለና፣ ናይ ቅድሚኡ ነበረ ኣልዒልና ኣለና። ግን ዕላምኡ ሓንቲ ይነበረን። ኣብ መንጎ ዘይምስምማዕ ነይርዎ። ኣነባ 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 ክመርሕ ኣነባ ክመርሕ ዝበሃል ነይርዎ። እዚኣቶም ከምኡ ዝበሃል የብሎምን። እዚኣቶም እቲ ስርዓት ሓንሳእን ንሓዋሩን ክንኣልዮ ኣለና። ናይ ስልጣን ህርፋን የብሎም። ዝኾን መናእሰያት እዮም። ገሊኦም ብቑዕ ትምህርቲ እውን ዘይብሎም ሰባት እዮም። ስለዚ እዚ እቲ ዓብዪ ፍልልዩ። ኣብቲ ዝወረዶም ወፅዓ ኣተኪሮም ነዚ ስርዓት እዚ ክንኣልዮ ኣለና በሃልቲ ደኣ እምበሪ፣ ብጣዕሚ ከዓ ፈቃራት ክትሪኦም ከለኻ፣ ምስኦም ክትፃወት ከለኻ ናይ ብሓቂ ሰባት፣ ገለገለ ሰባት እንታይ ኢና ካባይ ጀሚርካ በቲ ናቶም ትርኢት ኢና ንፈርዶም፣ በቲ ናቶም ፀጉሪ ንፈርዶም። ከምኡ ይኮነን። ግን ቀሪብካ ክትዛረቡ ከለኻ፣ ዓይኖም ሪኢኻ ክትዛረብ ከለኻ ብጣዕሚ ፈቃራት ርሕሩሓት ዝኾኑ ቆልዑ ኣወዳቶም ኣዋልዶም። ኣነ ካብቲ ዝገረመኒ ንሱ እዩ። ምስኣቶም ኣምሲና ዓርቢ ምሸት ቀዳም ንግሆ ክንወፍር ከለና ኣብ ሲያትል ናብኡ ብሓንቲ ፊስካ ከምታ ዝበልካያ ኣብ ናይ 0 ሰዓት ብዙሕ ሰብ ዘይፈልጣ ርእየዮም እየ። እዚኦም እቶም ትማሊ ምሳይ ዘምሰዩ እዮም ብሓቂ ኢለ ገሪሙኒ። ናይ ብሓቂ እዮም በቃ ክነጥሩን ክዘሉን ሓይሊ ምስኡ ዘሎ፣ ሕራነ ዘሎ ምስኡ፣ ሓልዮት ከዓ ምስኡ፣ ንዓኻ ንኸይትኣቱ ይከላኸሉልካ። ስለዚ እዚ ቁጥዕ መንእሰይ ተላዒልዎ ዘሎ ሓንቲ ዕላማ እያ ዘላቶ። ዕላምኡ ነዚ ስርዓት እዚ ሓግሒግካ ምእላይ፣ ካልእ ዕላማ የብሉን። እዚ ከዓ እቲ ፍሉይነት ናይዚ ሒዞሞ ዘለዉ ቃልሲ እሞ ንሕና ከዓ ንሓብሮ ዘለና። በዛ ኣጋጣሚ ኣነ ክብሎ ዝደሊ እንድሕር ደኣ ሃልዩ፣ ደጋጊመ እውን ቅድሚ ሕጂ ዝብሎ ነገራት እዩ። እዋ፣ ክንመጻ ኢና እዚ ናብኣ። ሕራይ፣ በቃ ናብኣ ክንከይድ እንተኮይና ድሓን ተረዲእካኒ ኣለኻ ማለት እዩ። እዋ፣ እዚ ናብኣ መንእሰይ ግን እታ ናትካ ምኽሪ ኩሉ ግዜ ዝፈትዋ ምኽሪ እንድያ። ንዓሰርተታት ዓመት ዘለፍለፍናላ ምኽሪ እያ። ንሳ ቅድሚ ናብኣ ምኻድና፣ እዚ ጥርናፈ እዚ ወይ እዚ ምብግጋስ እዚ ከም ሓደ ኣነ ከምዚ ናይ ዓፂድ ወፍሪ ዓፂድ ዓይነት እዩ ኮይኑ ዝስምዓኒ ዘሎ። እሞ ነዚ ወፍሪ ዓፂድ ሲ ናብ ሓደ ምእኹል ዝኾነ ምግባሩ ጥቕሚ ድዩ ጉድኣት ኣለዎ? እስኪ ኣብኣ ናትካ ትዕዝብቲ ሃበኒ እሞ፣ ኣብአን ዘለካ ጉድኣትንን ጥቕማን እንታይ ክኸውን ከም ዝኽእል። ቢካዝ እተን ናይ ዝሓለፋ ዌቭ ወይ ከዓ ማዕበላት ከወዳድረን ከለኹ ናይ 2015 ብፍላይ 16 15,000 ሰብ ኣኪብካሲ ሓደ ኮሚቴ ከይገበርና ምውፅኡ እቲ ደንበ ፍትሒ ሽዑ ካብቲ ድኽመታትና ኮይኑ ተሰሚዑኒ እሞ ኣብዚ ከ ከምኡ ምግባር ኣድላይነቱ ይረኣየካ ዶ? ፅቡቅ ሕቶ እዩ ዶክተር ፅጋብ። ብክልቲኡ ክትሪኦ ከለካ ጥቕሚ ኣለዎ። እቲ ዝዓበየ ጥቕሚ እዩ ዘለዎ። ኢንስቲቱሽናላይዝ ምግባሩ፣ ትካላዊ ምግባሩ ሲ ዓቢ ጥቕሚ ኣለዎ እየ ዝብል ኣነ። ግን እታ ጉድኣት ክትህልዋ ዝብላ ከዓ እንታይ እያ? ንሕና ክመርሓካ እንድሕር ኢልካዮ ነዚ መንእሰይ እያ እታ ጉድኣት ክትከውን ትኽእል። ምክንያቱ እዚ ብርጌድ ንሓመዱ ዝቁጥዕ መንእሰይ ዝመርሖ ኣይኮነን ዝደሊ ዘሎ፣ ዝሕግዞ እዩ ዝደሊ ዘሎ። ምክንያቱ እተን ቅድሚ ሕጂ ዝነበራ ምንቅስቃሳትን ውድባትን ኩለን ንሕና ክንመርሕ፣ ንሕና ዝበልናዮ ስምዑና፣ ናህና ከምዚ ኣዕዊትና ዝብል ነናተን ዝኾነ ኣጀንዳታት ስለ ዝነበረን፣ እቲ ክእለ ዘለዎ ፀላኢ ከዓ ናይ ኩልኻ ፀላኢ ምስ ምኳኑ ኢጎ ነይርወን ማለት እዩ። እዚኣቶም ግን ንሳቶም ክቃለሱን ነቲ ቃልሲ መሪሖሞ ክኸዱን ይደልዩ ኣለዉ። ስለዚ ትካላዊ ምግባሩ ብጣዕሚ ኣገዳሲ። እንታይ ኣገዳሲ ዝገብሮ? ኣብቲ ናይ ሕጋዊ ሸነኻት ንክሕገዙ ንሳቶም እንዳወፈሩ ንሳቶም እንዳመርሑ ከለዉ እቶም ገዳይም ተቃለስቲ ድዮም እቶም ኤሊትስ ኤርትራውያን ዘለዉ ብሕጊ ናይ ሕጊ ዝምልከት ናይ ሕጊ ማኸርቲ ደገፎም ክገብሩሎም፣ ናይ ቃልሲ ተመክሮ ዘለዎም ናይ ቃልሲ ደገፍ ክገብሩሎም፣ እንታይ ማለት እዩ? ብካልእ ኣበሃህላ ምክርታት ክልግስሎም፣ ከምኡ ጌርካ ትካላዊ ክትገብሮም ከለካ ንሳቶም ሽዑ ሙሉእ ንሙሉእ ሓላፍነት ወሲዶም ነዚ ጀሚሮሞ ዘለዉ ቃልሲ ኣብ ምዕራፉ ከብፅሕዎ ይኽእሉ እዮም። ኣነ ዝበልኩኻ ግበር፣ ንዓ ኣነ እየ ዝመርሓካ እንድሕር ኢልካዮም ግን ምሳኻ እውን ተመሊሶም ክበኣሱኻ እዮም። ካብ ዝረኣኽዎ ቀሪበ ኣነ እሞ ከዓኒ ንኣብነት ኣብዚ ናይ ሲያትል ኣባላት ፈልሲ ነይሮም፣ ብሩህ መፃኢ ነይሮም፣ ይኣክል ነይሮም፣ ኢንዲቪዥዋልስ ነይሮም፣ ካልኦት እውን ዘይፈልጦም ውድባት ኣስማት ስለ ዘይፈልጥ እየ። ተቃለስቲ ዓበይቲ ነይሮም። ስለዚ ንኩሉ ግን ጥርኒፎሞ እዮም ውዒሎም ማለት እዩ። ኩሉ ኣብታ ናቶም ኣጀንዳ እዩ ኣትዩ። ኣብታ እታ ኣርእስቲ ሲ ብርጌድ ንሓመዱ እያ ዳ ነይራ እምበር ይኣክል ኣይነበረት፣ ፈልሲ ነበረት፣ ብሩህ መፃኢ ነበረት። እንታይ ደኣ ናይ ኩልና ናይ ሓባር ረቋሒት ዝነበረት ንሳ እያ። ብርጌድ ንሓመዱ በቃ ሰራዊት ፍትሒ ከመይ ጌርና ነዕውቶ ትፈልጦ ኢኻ ንስኻ ባዕልኻ እውን። መናእሰያት ክትከይድ ስለ ዘይከኣልካ ብናይ ስራሕ ፀገም መናእሰያት ትኬት ከፊልካ እውን ሰዲድካ ኢኻ ንስኻ። በዚ ኣጋጣሚ ከመስግነካ ደሊ ዶክተር ፅጋብ። ከምዚ ዓይነት እዩ ነይሩ እቲ ውህደት ማለት እየ። ስለዚ ትካላዊ ምግባሩ ረብሓ ኣለዎ፣ ግን ክትውንኖም ክትፍትን የብልካን እየ ዝብል ዘለኹ ሕጂ ኣነ። ክንውንኖም ክንፍትን የብልናን። ክንድግፎምን ብዝበሉና ሓደ ፋይናንሻል ክንድግፎም ኣለና፣ ካልኣይ ብሕጋዊ ሸነኽ ክንድግፎም ኣለና። ኣብቲ ናይ ፕላን ኤ ዝበሃል ከመይ ጌርና ንሕግዞም ንሕና እዞም ሓያል ዓመታት ኣብ ደገ ዝገበርናን እቶም ኣሕዋትና ኣሓትና ምሁራት ዝኾኑ ሰባት ብኩሉ ዓይነት ዓውደ ትምህርቲ እንታይ ከበርክቱ ይኽእሉ፣ ነዚ ብርጌድ ንሓመዱ ዕዉት ኮይኑ ንክወፅእ እንታይ ከነበርክት ንኽእል ኢልና ክንሓስብ ከለና ትካላዊ ጌርካ በዚ ዓይነት እዚ ረብሓታቱ እቲ ዝበለፀ ኮይኑ ይስምዓኒ ንዓይ። ፅብቕቲ ፅብቕቲ። እወ በቃ ንሳ እያ። እተን ወፍሪ ኣዴታት ናይ ሲያትል ሕጂ ላምፓዱዛ ይበሃል እምበር ክትመፅኦ ካ ድሓር እቲ ካብቲ ሓደ ምሕብሓብ ዘድልዮም ኣደ ኮይና ተናብዮም ምህላዋ፣ ካብኡ ናብኡ ኣብዘን ዝተፈላለያ ከተማታት ዝተገብረሲ እቲ ናይ ኣዴታት ግብረ መልሲ ማዕረ ክንደይ ጽልዋታት ከም ዝነበሮ፣ ማዕረ ክንደይ ነቲ መንእሰይ ከም ተበጊሱ ዝመጸ መንእሰይ ግን ኣብ ጎንኹ ኣለኹ ከዓ ክትብሎ ከለኻሲ ማዕረ ክንደይ ሓጋዚ ከም ዝኾነ ኣርኢኻ ኢልካያ ኣለኻ። እሱ እታ ኢንስቲቱሽናላይዜሽን ንፋይናንሻል ሄልፕ፣ ሕጂ ንኣብነት ፋውንዴሽን እንተኻ ትገብር፣ ናይ ፋይናንሻል ፋውንዴሽን ትረስት ፈንድ ጌርካ ንዕኦም ዝሕግዝ ኣብ ዝኸድዋ ብጅቡኦም ክኸዱ ከም ዘይብሎም፣ ክኸዱ እንተኮይኖም ብርጌድ ንሓመዱ ኢሎም ነብሶም ሒዞም ክኸዱ ከለዉ ሲ ከመይ ጌርና ኢና ንድግፎም? ሌጋሊ ኣብ ዝመፅእ ነገራት ከመይ ጌርና ኢና ንድግፎም? ከምዛ ዝበልካያ ኣብ ካልእ ካልእ ኣብቲ መዕለቢኡ ንምብፃሕ ኢልካ እዚ ስርዓት ኣብዚ ምስ ሃረምናዮስ ኣብኡ ገዲፍናዮ ማለት ኣይኮነን። ናብ ዓድና ክንኣቱ እቲ ቀንዲ እንታይ ሽሙ ዓርቢ ሓርነት ካብቲ ን10 ዓመት ዳርጋ 12 ዓመትና ሕጂ ንጉስጉሰሉ ዘለና እንታይ እዩ? ርክብ ኣብ ደገ ዝግበር ቃልስን ኣብ ውሽጢ ዘሎ ፍትሒ ዝብል ዘሎ ሰቆቃ ናይ ህዝቢ ኤርትራ ተሰሚዕዎ ዝሳቐ ዘሎ ክቃለስ እንዳደለየን ክቃለስ ዘይከኣለን ንዝክልተ ምርኻብ እዩ ተስፋ ትህቦ። እዚ ከዓ እቲ ዝዓበየ ተስፋ ዝህቦ። ዳውን ዳውን ኢልና ምምላስ ፅቡቅ እንዲ ነይሩ፣ ኣብ ግዜኡ እሱራት ይፈትሑልና ኢልካ ምልማን ኣብ ግዜኡ ነይሩ። ኮንስቲቱሽን ይገበረልና ኢልካ፣ ሃገራዊ ኣገልግሎት ደው ይበል ኢልና እዚ ኩሉ ግዜ ንመን ኢና? ስርዓት ኢና ንልምኖ ነርና ከምዛ ምጣሽም ዝበልካያ። ሕጂ ግን ካብኡ ሰጊርና ኣለና ማለት እዩ። ሕጂ ክንጠማጠም ኢና ማለት እዩ ስርዓት። ሕጂ እዚ ደንበ ፍትሒ ከመይ ገይሩ ክዓስሎ ከም ዘለዎ ሓቢርካ ኣለኻ። እቶም ፕሮፌሽናልስ በቲ ዓቕሚ ዘለዎ ከም ማሕበራት ከ በርጌሳውያን ማሕበራት ይኹና ፖለቲካዊ ውድባት ይኹና ሲ ከመይ ገይርነን ክሕግዝኦ ከም ዘለዋ ኣብዚኣ ኦፍኮርስ ኢልካ ኢኻ፣ ግን ነተን ማሕበራት ዘተኮረ እስኪ ቁሩብ። ስጋብ ይቕሬታ እታ መወዳእታ ዝበልካያ ድግም ኣብለለይ፣ ስልኪ ኣትያትኒ መንጎ ይቕሬታ። ሕረ ሕረ ፀገም የለን። እንታይ ዝብል ዘለኹ ሲ ኩሉ ኢልካ ኢኻ፣ ብምንታይ ደረጃ ካብ ኣዴታት ጀሚርካ ፕሮፌሽናል ብዝተፈላለየ መልክዑ ክሕግዙ ፋይናንሳል፣ ሌጋል፣ ፖለቲካዊ ምኽሪ፣ ዲፕሎማስያዊ ምኽሪ፣ ዲስፕሊናዊ ምኽሪ ዝህብ ኣያታት ከም ዘለዎም ክፈልጡ እዮም። በርጌሳውያን ይኹና ፖለቲካውያን ማሕበራት ከ እንታይ ተራ ክህልወን ኣለዎ ትብል ኣብዚኣ? ፅቡቅቲ ሕቶ። ተመሳሳሊ እዩ ዶክተር ፅጋብ። ንኣብነት ሕጂ ሲ ናይ ሲያትል እንድሕር ዳ ርኢናዮ ሲ ኣደታት እየን፣ ወላ እቲ ብርጌድ ንሓመዱ ኣብኡ ይለዓል እምበሪ ኣብ ሲያትል ስለ ዘሎስ ናይ ግድን እዩ። ዝኾነ ጥርናፈ ክህሉ ኣለዎ ማለት እዩ። ኣደታት እየን ሓላፍነት ወሲደን ኣሎ ነዚ። ኣዴታት ንዝኾነ ይኹን ወፃኢታተን ኩሉ ባዕልና ክንሽፍኖ ኢና ኢለን እየን ተበጊሰን። ርኢናዮ ከዓ ብተግባር ኩሉ ነገር ሸፊነን። ሕጂ ካብቲ ዘሐጉሰካ ነገር ዘሐጉስ ኣብ ሰንበት እንታይ ነይሩ? ናይ ምዝናይ መደብ ነይሩ ማለት እዩ። ኮፍ ኢልካ ተዛናኻ በቲ ተፃወቱ፣ በቲ ዝፃወት ሙዚቃ ወሊዑ ዝፃወት፣ በቲ ግጥምታት ዘስምዑ ዝተፈላለዩ ዓይነት መናእሰያት ኣብ ልዕሊኡ ካብ ከተማታት ዝመፁ ዝተፈላለየ ከተማታት ካብ ሕቡራት መንግስታት ኣሜሪካ ዝመፁ ካብ ካናዳ ከይተረፈ እውን ዝመፁ ነይሮም። ኣብኡ ካብ ከተማታቶም ሒዞሞ ዝመፁ ዘዋፅዎ ገንዘብ ነይሩ። እዚ ሕጂ ኩላቶም ካብ ከተሞም ልዕሊ በቃ መብዛሕትኦም ልዕሊ 1500 ልዕሊ 2000 ሒዞም ዝመፁ እዮም ማለት እዩ። ናይዞም ኩሎም እኩብ ድምር ነቲ ናይ ሲያትል ኣዴታት ዘውፅኦ ወፃኢታት ሸፊኑ ሲ ነቲ ብርጌድ ንሓመዱ ዝበሃል እውን ኣታዊ ተገይሩሉ። እቲ ፀብፃብ ብሕጂ ክግበር ግን ኦልሬዲ ከም ዝተሸፈነ ኣብኡ ከለዋ ፈሊጠንኦ ማለት እዩ። ኣብኡ እውን ከምኡ ኢለን ተዛሪበን ሰሚዐየን ኣነ ባዕለይ ኩልና ሰሚዕናየን ማለት እዩ። እንታይ እዚ ሕጂ እቲ ፋይናንሻሊ እቲ ብርጌድ ሰኪር ክኸውን ክኽእል ኣለዎ። ምክንያቱ ናይ ህይወት ሓላፍነት እናወሰዱ እዮም። ገሊኦም ማእሰርቲ የጋጥሞም፣ ገሊኦም ሓደጋታት የጋጥሞም። ንሌጋል ዝኸውን ገንዘብ ክህልዎም ኣለዎም፣ ንሕክምና ዝኸውን ገንዘብ ክህልዎም ኣለዎም። ዋላ እውን ስራሕ እንተወፂኦም ንዘድልዮም ንምግቦም ድዩ ንመካረይኦም ድዩ የድልዮም። ነዚ ኩሉ ንክትገብር ፋይናንሻሊ ሰኪር ክኸውን ክኽእል ኣለዎ። ሕጂ እተን ማሕበራት ኩለን ክገብርኦ ዝግበአን ነዚ ብርጌድ ንሓመዱ ጠጠው ክብል ድሕር ዳ ኮይኑ ገንዘብ መሰረት እዩ። ኩሉ ግዜ ኩለን ትካላት ማሕበራት ኩለን ሓደ ተተኻኢሉ ብዝተኻእለን መጠን ነዚ ብርጌድ ንሓመዱ ኣለና ምሳኻ ክብሎ፣ ብተግባር ምሳኻ ኣለና፣ ዓዲ ክተእትወና ትኽእል ኢኻ፣ ርኢናካ ኣለና ኢለን ሓቦን ኒሕን ከዕጥቕኦ፣ ፋይናንሻል ከዓ ኩለን ደገፍ ክገብራሉ በዛ ኣጋጣሚ ኣነ ንኩለን ማሕበራትን ምንቅስቃሳትን ክፅውዕ ደሊ። ከምቲ ልክዕ እቶም ምሁራት በብሞይኦም ዘበርክትሎም ደገፍ፣ እተን ማሕበራት ከዓ ኩለን ነዚ ብርጌድ ንሓመዱ ፋይናንሻሊ ሰኪር ንክኸውን፣ ገንዘብ ተልዩ ከዓ ኣብዚ ቃልስና ኣብ ደገ ንከይሕፀር ኣብ ውሽጢ ዓዲ ከመይ ጌርካ ነታ ቁልዒ ኣእቲኻ ተበግሳ፣ ክሳብ ኡጋንዳ በፂሕና ኣለና። ኣብ ውሽጢ ኤርትራ ከዓ ከመይ ጌርካ እዚ ብርጌድ ንሓመዱ ይፍጠር፣ ኣብኡ ከዓ መቸም ክሳብ ክንደይ ኣገዳስነት ገንዘብ ርዳእካ እዩ፣ ክሳብ ክንደይ ከድሊ ምኳኑ። ምክንያቱ ንሓደ ሰብ ስራሕ ክትብሎ ከለካ ደገፍ ከተሪኦ ክትክእል ኣለካ። ኣብዚ ኮይና ኮፍ ኢልና ኣብ ውሽጢ ዓዲ ዝግበሩ ክንብሎም ኣፀጋሚ እዩ። እንታይ ደኣ ነቲ ንሳቶም ክረክብዎ ዘይክእሉ ንሕና ክንዓሞ ከለና ጥራሕ ንሳቶም ፍናን ገይሮም ክገብሩ ዝኽእሉ። ስለዚ ኣነ ነተን ማሕበራት ካብዚ ብዘይፍለ፣ ካብቶም ምሁራት ብዘይፍለ፣ ኩላተን ሓደ ሙሉእ ብሙሉእ ደገፈን ክህብኦ፣ ሙሉእ ብሙሉእ ንብርጌድ ንሓመዱ ደጊፍናካ ኣለና፣ ምሳኻ ክንሰርሕ ቁሩባት ኢና ክብልኦ ኣለወን። ካልኣይ ነገር ከዓ ፋይናንሻሊ ኩላተን ክድግፍኦ ኣለዋ በሃላይ። Thank you እሱ። እወ፣ ኣብኣ ክውስኸላ፣ ሃብታማት ኣለኹም ኣብ ሙሉእ ዓለም ተዘርጊሕኩም ዘለኹም ኤርትራውያን፣ ኣውፊርኩም ኣብ ሙሉእ ዓለም ወፍረታትኩም ብዙሕ ዝበፅሐ ብዙሓት ስራሓት ዝሰርሑ ነተን ዘለኹመን ሃገራት፣ እዚ እዩ ከዓ ንዓድኹም ዝመልሰኩም። እዚ ብርጌድ ንሓመዱ ወይ ብርጌድ ንሓርነቱ ዝበለ ሓደ ሓውና፣ እዚ እዩ መገዲ። ነዚ ሓገዝ ብብዙሕ መገድታት ከድልዮ እዩ። ብዙሕ መገድታት ነዚ ቃልሲ ዘወፍዮ ጥራሕ ዘይኮነሲ ኣብ ሂወቱ ከማነይ ስራሓት ኣለኩም፣ ኣብ ትምህርቲ ክሕግዞም ዝኽእል ብዙሕ ነገር ክግበር ዝከኣሎ እንተኣሽሙ ኣሎ እሞ፣ ናታትኩም ናይ ሰብ ሃብቲ ዓብዪ ተራ ክህልዎ ከም ዝግባእ ደጋጊምና ከነስምረላ ንፈቱ። ካብቲ ሓንቲ ዝረበሸትኒ ነገር፣ ኢሱ ሓወይ፣ ካፕቴን የርእያ ነይሩ ትማሊ ኣብዚ ሎማዓንቲ ድዩ ምስ ሰልጠነ ኣብ ዝገበራ ገድላት ሌኒንነት ወይ ከዓ the problems of Leninism ወይ challenges of Leninism ዝብል መፅሓፍ ብስታሊን፣ ጆሴፍ ስታሊን ዝተፃሕፈ፣ ብ1979 80 ብኤናስኣ ዝተተርጎመት መፅሓፍ ኣብዚ ግዜ እዚ ንመንእሰያት ዕደል ነይሩ። ንኣሽቱ ቆልዑ ኣብቲ ፌስቲቫል ኣብ ሲያትል ዝተረኽበ ማለት እዩ። ኣብ ሲያትል እንተተገይሩ ከዓ ኣብ ኩሉ ዓለም ግበር እዩ። ብሓደ መዳይ ብዛዕባ ሰላም፣ ብዛዕባ ፍቕሪ ናይ ሃገር ዝሓስብ ብርጌድ ንሓመዱ ዋላ ሓይሊ ደኣ እቶ እምበር ሓልዮት ዘለዎ ሰብ ክሃርም ክጓዳእ ዘይደሊ፣ በቲ ሓደ ሳይድ ከዓ ከመይ ገይሮም ብሬንዎሽ ገይሮም ፅልኢ ዝነዝሕ፣ ፅልኢ ከዓ ናብቲ ናይ ቀደም ማርክስ ሌኒኒዝም መሊስካ ንመንእሰያት ብሬንዎሽ ኣብ ዝግበረሉ ግዜ ምብፃሕና ብጣዕሚ ከብደይ በሊዓትኒ ማለት እዩ። እታ ፅሕፍቲ እታ መፅሓፍ ምስ ረኣኽዋ። እስኪ ኣብዚኣ ዘለካ ጠብላሕታ፣ እቲ ርክብ ብርጌድ ንሓመዱ ምስ ህግደፍ እንታይ ክኸውን ከም ዘለዎ መፃኢ ኢልካ ናይ መወዳእታ ሳ ክንገብራ፣ ድሕሪ መወዳእታ ሓሳብካ ናብኣ ክመልሰካ። ሕራይ፣ የቐንየለይ። ምናልባት እወ ኣነ ጫፍ ርእየያ ነይረ፣ ኣጋጣሚ እቱ ምስ በልኩ ሎማዓንቲ እየ ኣትየ ናብዚ ዓደይ ተመሊሰ። እዋ። ስኢለ ንእሽተይ እንዳረኣኽዋ ከለኹ ከማን ኣብኡ ከለኹ ደቂሰ እምበር ሓቅኻ ርእየያ ነይረ። እታ ናይ ጆሴፍ ስታሊን ሒዝዋ ኣብ ኢዱ ኣብኡ ከማን ኣይረኣኽዋን ክገርመካ፣ ሕጂ እየ ርእየያ። ብዙሕ ነገር እኒ ነይሩ ካብ ዝሸጥዎ ዝደልዩ ነቲ መንእሰይ ከስርፅሉ ዝደልዩ ነገራት፣ ብዙሕ ፕሮፓጋንዳ እንዲ ነይሩ። እዚኣ ብጣዕሚ ኣገዳሲት ነገር እያ። እዚ ከዓ እንታይ እዩ፣ ናይ ኮሙኒዝም ስርዓት ኣብቲ ሃገር ንኸእትዉ እዮም ዝገብሩ ዘለዉ ነው። እቲ መንእሰይ ነዚ ኣይፈልጦን እዩ። እንታይ እዩ እቲ መንእሰይ እኮ ተበዲሉ እንዲ ዘሎ። ወለዱ እኮ እዮም ቅድሚ እቲ ስርዓት እኮ ወለዱ እኮ እዮም ዝሓፅብዎ ዘለዉ ነቲ መንእሰይ። ናይ ብሓቂ። ወለዱ እዚ ስርዓት እዚ እንዳፈለጥዎ እንከለዉ ኣብ ምዕቡል ሃገር ዝተወልዱ ቆልዑት ካብኣቶም ንላዕሊ ንዝፈልጡ ቆልዑ ክሳብቲ 14 15 ዘለዎም ዕድመ ብተደጋጋሚ ኣብ ከምዚ ዓይነት ፈስቲቫላት እንዳወሰዱ ኣናዊፆሞ። ዋላ ነቲ ንሳቶም ዝፈልጥዎ እቶም ቆልዑ ርኢኻ ኣየስተባህሉሉን። ሕጂ ትርኢ ነርካ እንድሕር ደኣ ኮይንካ ብርጌድ፣ I mean፣ ካፕቴን ኤርትራ ሓሙሽተ ኣርባዕተ ዝኾኑ ቆልዑ ኣብ ሳይድ ገይሩ ክነግሮም ከሎ ትሰምዖም ነርካ እንድሕር ደኣ ኮይንካ። ጽን ኢሎም ክሰምዕዋ። ጽን ኢሎም ይሰምዕዎ ነይሮም፣ ተመሲጦም እዮም ዝሰምዕዎ ነይሮም። ሕጂ እንታይ እዩ ዘዛርቦም? መፂኦም እዮም እቶም ቆልዑ ክሃርምዎም እዮም ወሪሮሞም ነይሮም። ግን ካፕቴን ኢልዎም ግደፍዎም ኢሎም። እዚኣቶም ዝፈልጥዎ የብሎምን፣ ከማይ ኣብዚ ብደገ ዝዓበዩ እዮም። እቲ በደል ናታቶም ኣይኮነን፣ ናይ ስድርኦም እዩ እቲ በደል። እዚ ኩሉ እንዳፈለጡ እቶም ስድርኦም ንደቆም ከምዚ ገይሮም ብሬን ዋሽ ክገብርዎም ከለዉ፣ ናብቲ ስርዓት ከምፅዎም ከለዉ፣ እቲ ዝበዝሐ ስራሕ ሰሪሖም እዮም ዝህብዎም ዘለዉ። ኣብኡ ከዓ መቸም ከም ዝትሪኦ መንእሰይ ውዑይ እዩ፣ ዋላ እውን ብዘይ ኣቓልቦ ከበሮ ዲም ምስ ሰማዕካ፣ ምስ ተኣኻኸብካ፣ እቲ ናታቶም ፋን ጥራሕ እዩ ዝረኣዮም እምበር፣ እቲ ካልእ ብዙሕ እኮ ይረኣ፣ ብዙሕ እኮ ኣበሳ እውን እኮ የብሎምን ክነግረካ። ይእከቡ እዮም ደኣ ዘለዉ እምበር፣ ሳዕሲዖም፣ በሊዖም፣ ሰትዮም፣ ደቆም ሒዞም እኮ እዮም ዝኸዱ ዘለዉ። ክገርመካ፣ ሰለስተ ኣርባዕተ መዓልቲ ኣብ ሆቴል ተዓፅዮም እዮም ቆንዮም ኣብኡ፣ ኣብቲ ጥቓ እቲ ኮንቨንሽን ሰንተር። ኣብኡ ከለና ንሕና ኣብቲ ፅርግያ እኮ ብላዕሊ ይርእዩና እዮም ነይሮም። በቃ ከምዚ ኣጋብያ ዘእተኻያ ደርሆ ኣብኡ ኮይኖም መዓስ እዮም ዝኸዱልና ምሉእ መዓልቲ በኣ በቃ። እዚ ሕጂ እንታይ እዩ? እቶም ወለዲ እዮም ነቶም ቆልዑ ሃስዮሞም። ካፕቴን ክነግሮም ከሎ ኣብኡ ግን ብጣዕሚ እዩ ተረዲእዎም፣ ርእሶም እንዳነቕነቑ፣ በቃ ተመሲጦም ክሰምዕዎ፣ ኣሕዋትኩም ኢና ንሕና፣ ንዓኹም ክንጎድእ ኣይንደልን ኢና፣ ኣብ ሃገርና ግን ዲክቴተርሽፕ ኣሎ፣ ክትፈልጥዎ ኣለኩም፣ ወለድኹም ከምዚን ከምዚን ክብልኩም ከለዉ፣ ንስኻትኩም ኣብ ኣሜሪካ ዝዓበኹም፣ ኣብ ደገ ዝዓበኹም፣ ተቐቢልኩሞም ኣይትኺዱ፣ ክንጎድኣኩም ኣይንደልን ኢና፣ ንሕና ኣሕዋት ኢና፣ ብሓንሳእ ኢና ንኤርትራ ክንኣቱ ንደሊ እንዳበለ ብጣዕሚ ካብታ ዝመሰጠትኒ ዝገበራ እያ ማለት እዩ ንሳ፣ ካፕቴን ኤርትራ። ስለዚ እዚ ብጣዕሚ ኣሰካፊ እዩ። እንቋዕ ከዓ ረኣናያ፣ እንቋዕ ከዓ እታ መፅሓፍ ከምኡ ኢላ ረኸብናያ። ንዓና ከዓ ጭብጢ ኮይኑና ኣሎ ማለት እዩ። ነቶም ስራ ሕጂ እንታይ ኢና ክንገብር ዘለና? እዞም መናእሰያት እዚኣቶም ብናቶም ቋንቋ፣ ብዝርድኦም ቋንቋ መልእኽትታት ከነሕልፍ ክንክእል ኣለና። ብትግርኛ ጥራሕ እዩ ዝኸውን ዘሎ። ናህና ሶሻል ሚድያታት ኣብ ትግርኛ እዩ ተሓፂሩ ዘሎ። ሕጂ በቲ ቋንቋ እንግሊዝኛ ኣብ ኣሜሪካ ንዘሎ፣ ኣብ ዓዲ እንግሊዝ ንዘለዉ እንግሊዝኛ ቋንቋ፣ ኣብ ካልኦት ኣውሮፓ ነናይ ዓዶም ከዓኒ ብናቶም ቋንቋታት ነቶም መናእሰያት ከነስምዖም ክንክእል ኣለና። በዚኣ ጥራሕ ኢና ክንሕዞም ንኽእል እዞም መናእሰያት። Thank you ኢሱ ሓወይ። እስኪ ክብላ ንበለኒ ዘይበልኳ ትብላ ነገር እንተልያ ዕድል ክበካ። እንተዘይኮይኑ ናይ ሎማዓንቲ መደብና ኣብዚኣ ክንውድእ ኢና። Of course ብዙሕ ዕላል ኣለና፣ ብዙሕ ክንዝገብሮ ዘለና ኣርእስቲ ገፊሕ እዩ። እሞ እስኪ ናይ መወዳእታ ትብሎ ትደሊ? ሕራይ፣ የቐኒለይ። ኣዝየ እየ ዘመስግን ነዚ ዕድል እዚ። ምናልባት ካብ ኣደታት ሲያትል ክጅምር ባህ ብለኒ። ኣደታት ሲያትል ከምቲ ቀዲምና ዝበልናዮ ካብ ንኣቱ ክሳብ ንወፅእ ኣብ ጎድንና ብምዃን ዝዓበያ ዝነኣሳ ኣደታት ማለት፣ ኣደታት ክብል ከለኹ ክንዳይ ዝኾና ኣደታት ኣለዋ፣ ቆልዑ ዘለወን ንኣሽቱ፣ ንዓይ ዝወልዳ ኣደታት ከዓ ነይረን ማለት እዩ። ስለዚ ንብሙሉአን ካብታ ንእሽተይ ስጋዕታ ዓባይ ወላዲት ንኩለን ምስጋና ከቕርብ ይፈቱ። ንህዝቢ ሲያትል፣ ነቶም ኣብ ጎኖም ኮይኖም ደገፍ ዝኾንዎም ኩላቶም ከመስግኖም እደሊ። ኣብኡ ምናልባት ንእሽተይ ክጠቕሳ ዝደሊ ኣብቲ ዝነበረ ፍጻሜ ናይ ቀዳም ንግሆ ኣብኡ ዝተገብረ ምስ ከድና እንታይ ነይሩ መስለካ? ቁሩብ እቲ ዳይረክሽንና ትኽክል ኣይነበረን። እንታይ ማለት እየ? ክልተ ፕላናት ሒዝና ኢና ከይድና። ሓደ እቲ ዝነበረ ከም ዝረኣኻዮ ጋዕ ገጠም ዝእክብሉ ቴንዳታት ንዕኡ ምርካብ እዩ ነይሩ። ካልኣይ ነቲ ንሳቶም ክኣትውሉ እንድሕር ንሱ ዘይቀኒዑና፣ ነቲ ንሳቶም ክኣትውሉ ይኽእሉ እዮም ዝበልናዮ ኣፍ ደገ ናይቲ ኣዳራሽ ኣቐዲምካ ከድካ ብላክ ምግባሩ፣ ብመካይን ይኹን ብሰባት ይኹን። እቶም መናእሰያት ንሕና ቅድሚት ክንከውንና፣ ወላ እቶም ወለዲ እውን ከምኡ እዮም ዝብሉ ነይሮም። ግን በቃ ቅድሚት ኮይና ኩልና ንዕገቶ፣ ኣብኡ ክኣቱ ከም ዘይብሉ ኢና ኢልና። እተን ክልተ ፕላን እዚአን ኢና ሒዝና ከይድና ነርና። ኣብኡ ምስ ከድና፣ ኤርሊ ስለ ዝኸድና ንግሆ ኣይነበሩን፣ ወላ ሓደ ኣይነበረን። እታ ዳሳ በቃ ዕኔኒ ምስ በልና ኣብቲ ኣፍ ደገታት ገለ እንታይ ከም ንገብር ኩክ ውሳኔ ተወሲዱ። ሓውና ሃብቶም ጸጋይ ዝተባህለ ሓደ ካብቶም መስረትቲ ናይ ብርጌድ ንሓመዱ ኣብ ኣሜሪካ ምስ ካፕቴን ኮይኑ ዝሰርሐ እዩ። እዚ ሓሳብ እዚ ኢንፋክት ንካፕቴን ዘበገሰሉ እዩ። ካፕቴን ሽዑ ምስኡ ኮይኑ ናይ መናእሰያት ታሽሙ ስለ ዘለዎ፣ ካፕቴን ምስኡ ብምዃን እዮም እዚ ኩሉ ዓቢ ስራሕ ክሰርሑ ዝኸኣሉ። ሕጂ ካፕቴን ምስ ሓደ ሓውና ብኻልእ ሸነኽ ከይዶም መጽናዕቲ እንዳገበሩ ከለዉ፣ ሃብቶም ከዓ ጥቓ ሄኖክ ስለ ዝነበረ፣ ሄኖክ ኤሪሳት፣ እዘን ቴንዳታት እዚአን ኣበየን ዘለዋ ኢሉ ሓቶ ማለት እዩ። ሃብቶም ከዓኒ በዚኣ እየን ዘለዋ ብሎ። እሞ ናብኡ ዳ ዘይንኸይድ ይብሎ ማለት እዩ። እሞ ድሓን ኣነ ቅድም ዳህሳስ ገይረ ክመፅእ ኢሉ ሃብቶም፣ ዓቐበት እያ ነይራ፣ ብጣዕሚ ዓቐበት እያ፣ ናይ ሓደ 150 ሜትሮ ዝኸውን ዓቐብ እያ። ከይዱ ኣብኡ ሓደ ንሶም ዝቁፅርዎ ጋርድ ደቂሱ ርእይዎ መፅዩ ማለት እዩ። ተመሊሱ ይብሎ ንሄኖክ፣ እወ ረኺበያ ኣለኹ፣ ግን ጋርድ ኣሎ ሓደ ደቂሱ ብሎ። በቃ ግደፎ ጋርድ ገለ ይኺድ፣ ንኺድ ኩላህና ናብኣ ንኺድ። በቃ ነዚ መንእሰይ መሪሖሞ እግሪ እግሮም ኣንስቶም ኣወዳቶም ኣዋልዶም ነዚ ዓቐብ በልኹ ኢሎም ወፂኦማ ብሓንሳብ ማለት እዩ። ናብኣ ምስ ወፀና ሪኦምና ተሲኡ ሰለስተ ኣርባዕተ ዝኾኑ ነቲ ጌት ንክዓፅዎ ጉያ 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 ኢሎም መፂኦም ጌት ገይሮምሉ ማለት እዩ። ትኽል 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 ኣቢሎሞ ማለት እዩ። እዞም መናእሰያት ኣይሓምቑን፣ በዛ ታሕቲ ሓፍ ኣቢሎም ናብኣ ግልብጥ ኣቢሎም ብሓንሳብ ኣብኡ ኣትዮም ዝረኣይዎ ትብዓት ክነግረካ ኣይክእልን። ኣነ እቲ ቅልጣፈ ናይቶም መናእሰያት ሲ እግሪ እግሮም እየ ዘለኹ ምስኦም፣ ኣነ ስንዲ ስእሊ እየ ነይረ ምስኦም ኮይነ። ከምዚ ዓይነት ቅልጣፈ ክነግረካ እኳ እየ ዘይኽእል። እተን ኣንስቲ ሲ ከመይ ገይረን ወፂአን፣ ከመይ ገይረን ጎየን ንባዕለይ ኣነ ግርም ኢልኒ፣ ክፍለያ ስለ ዘይደልያ ካብቶም ደቆም። እዚኣ እታ ካብ ናይ ብሓቂ ዝሰሓበትኒ እሞ ከዓ ነታ ኣክሽን ዝወሰድዋ ሄኖክን ሃብቶም ፀጋይን ኣዝየ ነዚኣ ክምጉሶም እደሊ። ምክንያቱ ዕንኒ ክንብል ከለና እቶም ፖሊስን ሴኩሪቲን እቲ ቦታ ሒዞሞ ነይሮም እንተዝኾኑ ሓንቲ ነገር እውን ክንገብር ኣይምኽኣልናን ነርና። ኣብዚ ናይ እግዚኣብሄር ደገፍ እውን ነይርዎ ማለት እዩ። ነዚኣ ክምጉስ እደሊ። ካልእ ኣነ ክብሎ ዝደሊ መልእኽቲ ኣብ መወዳእታ ሓንቲ እያ፣ ደጋጊመ እውን ይብላ እየ። ደንበ ፍትሒ ድኳናት ኣብዚሕና ኣለና። እዚ ድኳውንቲ እዚ ክዕፆ ክኽእል ኣለዎ። ኩሉ ተሸጒሩ እዚ ድኳውንቲ እዚ ሓደ ዓቢ ሞል ክስራሕ ክኽእል ኣለዎ። እዚ ዓቢ ሞል እዚ ከዓኒ ንኩልና ጠርኒፉ ዝኸይድ ሕብረት ዘለዎ ዓድና ከእቱ ዝኽእል እሞ ከዓኒ ሰራዊት ፍትሒ ዘለዎ ብርጌድ ንሓመዱ፣ ነዚ ብርጌድ ንሓመዱ ዘዕጥቕ፣ ዘስንቕ፣ ሞራል ዝህብ፣ ድጋፍ ዝህብ ኮይኑ፣ ምክንያቱ እቲ ንደልዮ ዘለና እኮ ንሕና ንኩልና እኮ ሓደ ፀላኢ እዩ ዘለና። ምንቅስቃሳትን ውድባታን ኢና ኣብዚሕና ዘለና እምበር እቲ ኤንድ ጎል ናይ ኩላትና ሓደ እዩ። ሓድሽ ሓሳብ ኣይኮነን። እዚኣ ግን ክንገብራ ክንክእል ኣለና። ኩለን ምንቅስቃሳትን ውድባትን ኣብ ሓደ ክመፃ ኣለወን። ሃገረንን ህዝበንን ምስ ኣውሓሳ ካብኡ ንኔው ሓሳባት ናይ መን ስዕር ህዝቢ እዩ ዝውስኖ። ህዝቢ ቮት ብዝገበረሉ፣ ዓንዲ ሕግና ብዘፍቀደሉ እዩ ዝኸይድ ሽዑ። ናብዚ ንክንበፅሕ ግን ኣብ ስደት ንኸይንተርፍ ተወሊዑ ዘሎ ናይ ብርጌድ ንሓመዱ ሽግ ንኸይጠፍእ ኩላትና ኣብ ሓንቲ መፂና፣ ምክንያቱ ኤርትራውያንና ኩላህና፣ እዚ ስርዓት እዩ ከዓ ፀላኢና ንኩላትና። ኣብ ነንሕድሕድና ምፍጣጥን ናተይን ናትካን ዝበሃል ነገር ክህልወና የብሉን። ምክንያቱ እታ ሃገር ናይ ኩላትና እኮ እያ። ፅባሕ ንግሆ እኮ ኣነ ዝበርሓ ምንቅስቃስ ድሕር ኣተያ ኣነ ጥራሕ ኣይኮንኩን ክነብራ። ስለዚ ናይ ኩላህና ክሳብ ዝኾነት ኩላትና ከዓ ብሓባር ክንሰርሓላ ኣለና። ኣብ ሓደ ንጠርነፍ፣ ነዚ ብርጌድ ንሓመዱ ጎር ንኹኖ፣ ብኩሉ ሸነኹ፣ ብገንዘብ ድለባ፣ ብሞራል፣ ብዓቕሚ፣ ብተሳታፍነት፣ ኩላህና ኣብ ሓደ መፂና ነዚ ሰራዊት ፍትሒ ብርጌድ ንሓመዱ ኣብ ጎድንኻ ኣለናኻ ንበሎ። ትካላዊ ጌርና ኣመራርሓ፣ ፅፉፍ ኣመራርሓ ንግበረሉ፣ ንደግፎ፣ ንሓግዞ። እዚኣ እንድሕር ሓሊፋሃና ክንትስእ ኣይንኽእልን ኢና። ስለዚ እዚኣ ክትጠፍእ የብላን። ካብ ሕጂ ንኔው I am sure ንዓመታ ኢለ ኣነ ክዛረብ ኣይደልን እየ፣ ናይ ፅባሕ ስለ ዘይንፈልጥ። ንዓመታ ግን ክህልዉ ኣይደልዮም እየ ኣነ እዞም ስርዓት እዚኦም። ንዓመታ በዚሕና ንምፃእ ክብል ኣይደልን እየ ሕጂ ኣነ። ሕጂ ሎሚ ሎማዓንቲ ኩላህና ናብኡ ንእተዎ እየ ክብል ጥራሕ ዝደሊ። በዚኣ ክዓፁ ፍቐደለይ። ነቲ ዝሃብካኒ ግዜን ዕድልን ንዓኻን ንዓርቢ ሓርነትን ዶክተር ፅጋብ ኣዝየ ከመስግን ይደሊ። የቐኒሉ ኢሲ ሓወይ፣ ደኺምካ ከለኻ ብለይቲ ተጓዒዝካ ኣብዚ በፂሕካ ዕድል ስለ ዝሃብካና ብሽም ተኸታተልቲ ዓርቢ ሓርነት ብጣዕሚ ከመስግነካ ፈቱ። ኣነ እውን ከምታ ዝበልካያ ንኩሎም ኣብኡ ዝነበሩ ምዑታት ኤርትራውያን ኣብ ኩለን ብርጌድ ንሓመዱ ወፍሪ ዝነበረለን፣ ዓፂድ ዝነበረለን ኩለን ከተማታት ብጣዕሚ የመስግኖም። ሓንቲ ተሪፋትና ኣላ መስለኒ፣ ኣብ ካልጋሪ ድያ ኣብ ኤድመንተን ኣላትና ሓንቲ። ኤድመንተን። ናብኣ እውን ከም ዝጓዓዝ ዝፈልጥ እዩ እዚ መንእሰይ። ኣብ ኩሉ ኣሳልጦ ምነ። ከምዛ ዝበልካያ ግን ብፍሉይ ኣነ ብዙሕ ግዜ ፍልልይ ኣለኒ ምስ ሄኖክ። እዛ ትማሊ ዝገበራ ስራሕ ግን ናይ ብሓቂ ጋዜጠኛ ዘይኮነሲ ኮማንደር ኢንቺፍ እዩ ነይሩ። ናይ ብሓቂ ከመስግኖ ፈቱ። ኣነ እውን ኩላትኩም ተሃሪምኩም፣ ንስኻ ንሱን ከም ተሃረምኩም ሰሚዐ፣ ቀልጢፉ ክድልድሉ ተስፋ ገብር። ኣጆና፣ ዝገበርኩሞ ስራሕ ታሪካዊ ስራሕ እዩ ተሰሪሑ። እዛ ዝበልካያ እያ፣ ንዓመታት ዝለፍለፍናላ እዚኣ እያ። ንዓና ኣምላኽ ኩሉ ግዜ ይፈጥረልና እዩ ምኽንያታት፣ መገድታት ይፈጥረልና እዩ። ግን ከይዓሰልናዮ ከይሰዓብናዮ ይሓልፈና ወይ ገለ ነናትና ዳእሽም ነብል። እዚ እዩ እታ ቀዳመይቲ ክንገብራ ዘለና ከም ኤርትራዊ፣ ምእላይ እቲ ስርዓት እዩ። ንምእላይ ነቲ ስርዓት ከዓ ብርጌድ ንሓመዱ ጀሚርዎ ዘሎ ጉዕዞ እዩ። ድሕሪኡ ትራንዚሽናል ገለመለ ገለመለ ኣሎ፣ ብዙሕ ነገር ስራሕ ኣሎ። ቀዳምነት ግን ምእላይ ስለ ዝኾነ ናብኡ ከም ንበፅሕ ንተኣማመንና። ብሽም ድምፂ ተኸታተልቲ መደብ ዓርቢ ሓርነት ደጊመ የመስግነካ ኢሱ ሓወይ። ብሩኽ ምሸት ንዓኻ፣ ብሩኽ ምሸት ንኩልና፣ ብሩኽ መዓልቲ ንኩልኹም ተኸታተልትና ከዓ። ሕራይ፣ የቐንየለይ ደጊመ። ከም ዓፂድ ወፍሪ ሽወደን ከመይ ነበረ ዝብል ግጥሚ ኣቕሪበ ነይረ። ሕጂ ከዓ ዓፂድ ናይ ኤድመንተን፣ ኣጆኹም እቶም ኣብ ኤድመንተንን ከባቢኡን ዘለኹም ኩላትኩም ክትዓስልዎም በዚ ኣጋጣሚ መልእኽተይ ከሕልፍ ደሊ። በርትዑ፣ ኣጆኹም። የቐንየለይ። Thank you ኢሱ። ወፍሪ መለይ ኢኻ ትበሃል መስለኒ ናይ ኤድመንተን መዛዘሚት። ወፍሪ መለይ። እዛ መለይ ሓዋዊሳትና ዘላ እሞ ኣሳልጦ ንምነ ኣብኡ እውን። Thank you ኢሱ ሓወይ። እዚ ድምፂ ዓርቢ ሓርነት እዩ። ንቕሓትን ተግባርን ማዕረ ዘጣመረት፣ ተርማስ ሓይሊ ንምፍጣር ጋሕጋሕ ዝወፈረት፣ ዓርቢ ሓርነት ምርኩስ ህዝባውነት፣ ዓርቢ ሓርነት ምርኩስ ህዝባውነት፣ ዓርቢ ሓርነት ቅኒት መዝሙራ ንውድዓውነት፣ ኣብ ባይታ ዘሎ ህያው ክውንነት፣ መቓልሕ ሓቂ ምዕዶ ኣብርቂ፣ ዓርቢ ሓርነት ናይ ተስፋና ስንቂ፣ ዓርቢ ሓርነት።